ፍቕሪ እንታይ ማለት እዩ? ፍቕሪ ደኣ ሓጎስ፣ ሓዘን፣ ስቓይ፣ ምቾት፣ ሃብቲ፣ ድኽነት። እሞ ብኸምኡ ኢኻ ካረሜላ ሒዝካ ትጓዓዝ? ያ፣ ያ። ሳምታይምስ ይወድቕ፣ ሳምታይምስ ከኣ ሃለዋተይ የጥፍእ። ሲኮ ዓርከይ ኣይተዓወትካን ዲኻ? ኣንታ ኣበይ ክዕወት? ኣታ ነዛ ዶና ከመይ ኢልካ ኢኻ ኣሕቢእካያ? ኣነ ምግራመይ እየ ወዲአ። ከመይ ዓይነት ሰብ እያ እዚኣ? ቅንፍዝ። እንታይ ማለትካ ኢኻ? ኣነ ካብ ደይ ስከፍ ነዊሕ ዓመታት እዩ ገይረ። ደሓር ከኣ ኣነ ኣእጋራ ቀራሺመ እኮ ዓዲ ውዒል ክገብራ ክእል እየ። ኣበይ ዶ ክትበጽሕ እያ? ምዃኑ እሳ እንታይ ገይራ? ኣዲኣ ተሻድና ደላ። ንፍዕቲ ቆልዓ ኣምጺና ከኣ ኣብዚኣ ንመርዕወካ። እ? ተኽለ ሓወይ ከኣኒ ደስ ይብሎ። I like your idea. ባባ መሓሪ፣ ትንቢት ኤርምያስ እንታይ ይብል ትፈልጥዎ ዶ? ኦይ! መጺኣ ከኣ እዛ መጽሓፍ ቅዱስ። የሕደጎ እምበኣር ንዚኣ ጌርካ። በትሪ ሓቂ ትቐጥን እምበር ኣይትስበርን መሓሪ።